كما يكأنكم زخبركم تعزبتي أبز حلف سمون نيستزرق حاجة زيتاتات حداث إرترا الحديثة إرترا حداثن إرترا بروفايلن أتوكرا اتدال مدب داساس حتمت حزنا لكم قريبنا لنا أب عمدت عنا متكخ شجرة أب مقدف زقلقلو ميلاتات قريبهم مس ممتع حدش عمت بزحات سبات زنبرنا حمق لمدتات كنقارص مبتعتات كنأتو نسمعينا قلينا مبتعنا حلينا كابت حمق لمدتات كنحرم من كلنا بزحات قنانتي زأتنا مبتعا كنتكبر نتقام سلمتاي ازي بغندو نتحمق لمدين مقداف زلنا قرات النت زمركوس كوينو نمرسعو اب نسرعو مدباتنا نريو دخمتون بقدم النت زتقاسيو نابنت شجرة متكخ كقارت زوسن سب شجرة ام متكخ يحلفو نزنبر غزي كالئ نطفتات بمكياد كحلفو انتنقدو بعتب مزسر حلو طرحيو علامو بقليل كوقعو زخل حيالة تكالات عنا زكايدو مصنعتي كم زنطرو كم متكخ شجرة زأمسلو نتعنا قدأت زهونو لمدتات نمقلاي زحجز وصيتاوي زهون استراتيجي نتوم حمق لمدتات نمتكبر التحلفهم دقايق بخالقت عنا زهبو لمدتات كتكم مخاليو إذا أزرار بازي أبتكبر نموعل زغلل زمسل كوانتخونه حمق لمدتات نمقراتون كمتي نحسبو كبير كم زيكونه كان يستبهل يقبعنا تتغيسو أب عمدي بهالن سنة ببن توا قدلي بزبل أحتم تحدري أكل نايتي كاب توا قدلي زمسرت كاكايدوز تنحي تاريخنا بهلنا قنقطاتنا تبابنا ناي مسندن مزنتاون عمام تاريخ برتاو قلسي أم مسنداون دحان أبركتو جيرلو كبهالي قال أب كل التشحن 13 أب زغري 25 عمت مدمساس الزنادون محرر كتما أفعبتن بنؤس عقن زجمرة زانتات تمكرو قدلي أب زوان زي 11 قدسي بتحو يقدسلون اللو أب زانتات تمكرو قدلي استحت من متصحفتي إذ السعبيو الزغرتات حمد دبنادو مقايرو فنكل دجن قدلي دكانستيو مفتسمتا نقفة قفعي مخته كالاي قدلي نمكل خال هاجر وارساي عنان بس كديران إذا متحفت زي أبزن زحلف 10 عمت استحتمن أما أيت زانتات سبوعلو زقلت انكوينو أما كانت الزينة بحفشة سفيح شفنة رغيبيو أبزم الدبزي أم مسرح زلواك للتمتحفتي فوليات سرحيتات صورة إيرتران قدلي هزبن زبلاين تتغيسو بزي كازي أبز عمدي زحلف عربي 28 مقابيت تمكرو كفلي محبراوي قدات هزباو قنبار حرنة إرتراز قلت زي تنقرة قدلي زار اشتو مصحف مس أنببتي تلاليو أبتناي من اللاي مدب أبالات محبر تقاللتي كفلي محبراوي قدات أبعيوم كب حبريتان مكياد مصنعتن زتبكرة مقلتي كهبون قلو زتفلاليو موياوين سنة صحف دما بزعبات تحسون أقداسنتن نايت مصحف ريتو أقربهم تقليزو أب عمد شباب نوس عمدي حتو شباب نحمام شكور بزبل حمام شكور انتايو نز أقمت عنا زمع بلو سبات قون اوانو زحلو ركبات مسحاكم كقبروهم زقباء تنققاتات مسعرار نيت حمام أب كمي كنت كم زأتوهم لعلن تحتن متن شكور أبدم زتنقو هلوات ميزان مسحاتن هلوات مطفأن كم هتوز فتح قلطفو زحقق شكوراوي نجر مقماصهم زلو طقمتات أب هتوز كنت زخونه سب كتقبرو زقباء قبل زخونه ناي دحنت سقمت مخانو مس جبط مقلتيتاتو تحبيرو أب عمدي مزاني تشارلز فريدريك وورز جازمي أب استفرالي حبرتسب بشكلتا أب هولاند بزعبا عدس زبلو زعباتات بسفحت أنجيرو مالو نتابها لتتأكامنت بشكلتا أب هولاند التملكات جوبا كنبلكم زخبركم تعزبتي تلفزيون إرترا أب هولاند تتأكامنت بشكلتا أزيو نمود كوينو نحاتير نويحن رحقات نمقعاز دما يحجز هولاند بزلوا متشؤن معبلن تحت أرضي نقدم بشكلتا حنت خبتن تمرستي هاجرات مخاناي فلت أب هولاند بهالقدم بشكلتا ناينوي حجزي سر الزلويو كاب شحنت 911 جميرة خا
ካብ ዝኾነት ሃገር ኤውሮጳ ንላዕሊ ሃገረ ብሽክለታ እናተባህለት ትጽዋዕ። ነፍሲ ወከፍ ሰብ ልዕሊ ሓንቲ ብሽክለታ ከም ዝውነን ይንገር። ኣብ ሆላንድ ብዘይካተን ብኤሌክትሪክ ዝሰርሓ ኣስታት 23 ሚልዮን ዝበጽሓ ብሽክለታታት ኣለዋ። 2.3 ሚእታዊት ካብ ብሽክለታት ዓለምና ኣብ ሆላንድ ከም ዘለዋ እውን ሰነዳት የረድኡ። ኣብ ውሽጢ እታ ሃገር ካብ ዝግበር ካብን ናብን ምንቅስቓሳት እቲ ኣስታት 28 ሚእታዊት ብብሽክለታ እዩ ዝፍጸም። በዚ ከዓ ንተጠቀምቲ ብሽክለታ ዝኸውን መሰላጥያታትን መንገድታትን ኣብ ምፍጣር ልዑል ወፍሪ ዝገበረት ሃገር ክትከውን ኣኽኢልዋ ኣሎ። ምክንያቱ ብሽክለታ ምጓዓዝ ንጥዕናን ንጹህ ኣገባብን ኣገዳሲ እዩ ዝብል እምነት ኣሎ። ሆላንድ ዜጋታታ ብብሽክለታ ንኽጓዓዙ ንምትብባዕ ዝተፈላለዩ ባይታ ከም እትፈጥር ይንገር። ንኣብነት ብዙሓት ከተማታት ሆላንድ ነበርትን በጻሕትን ሓፂር እዋን ብሽክለታ ክካረዩ ዝኽእሎም ባይታ ኣሎ። ብተወሳኺ መንግስቲ ሆላንድ ብብሽክለታ ንስራሕ ንዝኸዱ ሰራሕተኛታት ግብሪ የጉድለሎም። ብዙሓት ስራሕቲ ድማ ንሰራሕተኛታቶም ከም ህያብ መተባብዒ ብሽክለታ ይህቡ። ዴንማርክ፣ ጀርመን፣ ሽወደን ድማ ድሕሪ ሆላንድ ዝበዝሐ ተጠቃምነት ብሽክለታ ዝረኣየለን ሃገራት ኤውሮጳየን። ኣብ ዓምዲ ዛዕባ ሎሚ ዓለም ለኻዊ ሕጊ ባሕሪ እንታይ እዩ ብዝብል ኣብ ዓለም 44 ኣፍ ደገ ባሕሪ ዘይብለን ሃገራት ኣለዋ። ካብዚኣተን ንኢትዮጵያ ሓዊስካ 16 ኣብ ኣፍሪቃ ዝርከባየን። መሰል ተጠቃምነት ኣፍ ደገ ባሕርን ነጻነት ምስግጋር ንብረትን ሕጋዊ ሕቶ ናይ ዘን ኣፍ ደገ ባሕሪ ዘይብለን ሃገራት እዩ። እዚ መሰል እዚ እንታይ ምዃኑን ኣጠቓቕምኡን ታሪኻዊ ኣመጻጽኡን ምርኣይ እምበኣር ኣገዳሲ ይኸውን። ኣብ ኤውሮጳ ንኣሽቱ መራኽብ ዘንሳፋሉ ራይን ዝበሃል ፈለግ ኣሎ። ካብ ሃገረ ስዊስ ተበጊሱ ብዶባት ፈረንሳይን ጀርመንን ኣቢሉ ኣብ ሃገረ ኔዘርላንድስ ከተማ ኣምስተርዳም ዝዓርፍ ልዕሊ 1200 ኪሎ ሜትር ንውሓት ዘለዎ እዩ። ሃገረ ስዊዘርላንድ ኣፍ ደገ ባሕሪ ስለ ዘይብላ ኣብ ዝፈለግ እዚ ነፃ ምንቅስቓስ መራኽብ ዘፍቅድ ስምምዕ ክግበር ብምጥላባ ብውዕል ቬና ዝፍለጥ ስምምዕ ኣብ 1804 ተኸቲሙ። ቀፂሉ ድማ ጉባኤ ቬና ተባሂሉ ዝፍለጥ ነፃነት ምንስፋፍ መራኽብ ብዘይ ኣድልዎ ኣብ ዓለም ለኻዊ ኣፍላጋትን ካብኦም ንዝምንጩ ወሓይዛትን ዝብል ስምምዕ ኣብ 1814 ተፈሪሙ። ብድሕሪ እዚ ብ1921 ብውዕል ባርሴሎና ዝፍለጥ ነፃ ምትሕልላፍን ምንቅስቓስን ንብረት ብሓዲዳት ባቡርን ብተንሳፈፍቲ መራኽብን ዘውሕስ ንፀጥታዊ ድሕነት መተሓላለፍቲ ሃገራት ኣብ ግምት ዘእቱ ስምምዕ ተበፂሑ። ኣብ 1965 ውዕል ኒውዮርክ ተባሂሉ ዝፍለጥ መሰል ነፃ ምትሕልላፍ ኣብ ባሕሪ ዘውሕስ ስምምዕ ድሕሪ ምብፅሑ ኣብ 1967 ኣብ ግብሪ ውዒሉ። ኣብ መወዳእታ ድማ ብፍሉያት ኣካላት ውድብ ሕቡራት ሃገራት ካብ 1970 ክሳብ 1980 ድሕሪ ዝተኻየደ ዘተ ኣብ 1981 ብስም ሕጊ ባሕሪ ዝፍለጥ ኣህጉራዊ ስምምዕ ተበፂሑ ኣብ 1994 ድማ ግብራዊ ኮይኑ ይርከቦ። ንሓፈሻዊ መስርሕ መምሃርን ምስትምሃርን ኣብ ንኡስ ዞባ ሞልቂ ብዝምልከት ሓላፊ ጨንፈር ትምህርትታ ንኡስ ዞባ መምህር ህያብ ጎይቶኦም ዝሃቦ ሓበሬታ ሰፊሩ። ኣብ ዓምዲ መልሓቕ ኣልኣዳብ ወኣልፍኖን ናይ 2025 ሽልማት ሕድሪ ዝዓተረ ተርጓምን መዝገበ ቃላተኛን ተኪኤ ተስፋይ ኣብ ዕዮ ስነ ጽሑፍ ሃገርና ደሚቕ ኣሰር ዝገደፈ ሞያውን ስራሓቱን ዘላሊ ትሕዝቶ ቀሪቡ። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ኣተክሮ ሃገራት ዝስሕብ ስትራቴጂያዊ ዞባ ኣርክቲክ ብዝብል ኣርእስቲ ኣብ ዘለና ቅንያት ኣሜሪካ ንደሴት ኣተክሮ ሃገራት ዝስሕብ ስትራቴጂያዊ ዞባ ኣርክቲክ ግሪንላንድ ንምውናን እተርእዮ ዘላ ባህግታት ስዒቡ ንሰሜናዊ ቁጥቢ ዓለም ዞባ ኣርክቲክ ዝምልከት ወረታት ብሰፊሑ ይዝርጋሕ ከም ዘሎ ይፍለጥ። ግሪንላንድ ናብ ኣርክቲክ ዝቐረበት ከም ምዃና መጠን ብስትራቴጂያዊ ኣቀማምጣ ክልቲኡ ስፍራታት ኣገዳስነት ስለ ዘለዎን ብሰንኪ ብርቱዕ ቀዝሒ ዘይተጓሕጓሐ ዕቑር ሃብቲ ማዕድን ስለ ዝርከቦን ኣብዚ እዋን ዝማዕበላ ሃገራት ብዙሕ ኣቓልቦ ክገብራሉ ጀሚረን ኣለዋ። ብዘንሳፍፍ በረድ ዝተሸፈነ ውቅያኖስ ኣርክቲክ ካብ ስፍሓት ምድሪ ሻድሻይ ኣፍ ይሽፍን። ኣብ ከርሲ ምድሪ ካብ ዝርከብ ዕቑር ነዳዲ ዘይትን ጋዝን ከዓ እቲ 22 ሚእታዊት ኣብዚ ዞባ እዚ ይርከብ።
نابز ውቅያኖስ ዝገማገም ብማያት ዝተሸፈነ ከብሒ ምድሪ ዘለውን ከም ኖርዌይን ሩስያን ዝኣመሰለ ሃገራት ከዓ ካብቲ ማዕድናት ዓብ እጃም ከም ዝውንና ይፍለጥ። በረድ አርክቲክ በሰንኪ ዓለማዊ ወዒ እናመኸኸ ኣብ ዝኸደሉ ዘሎ ግዜ ንምንቅስቃስ መራኸብን ዕደና ከይካየድን ዕንቅፋት ኮይኑ ዝጸንሐ በረድ ይለግስ ስለ ዘሎ ምስቲ ዞባ ዘይዳወቡ ሃገራት ከይተረፋ መደበራት ክሓዝኣ ዘለዎን ድሌት የርእያ ምህላወን ይፍለጥ። በረድ አርክቲክ ኣብ ውሽጢ ዘን ዝቕጽላ 15 ዓመታት ጠርሹ ከም ዝመክኽ ክኢላታት ብዝህብዎ ዘለው ግምት ድማ ብኣጋ ኣብቲ ከባቢ ተሰማዕነት ናይ ምርካብ ድሌት ብዙሓት ሃገራት ኣላዓዒሉሎ ተጠቒሱ። ኣብ ዓምዲ ጸጋታት ባሕሪ ንስራሓት ዓሳታት ጥዑም ማይ ኣብ ኤርትራ ዝድስስ ትሕዝቶ ሰፊሩሎ። ስራሓት ዓሳ ኤርትራ ብልምዲ ብስራሓት ዓሳ ባሕሪ ዝተዓብለለ እዩ። ስራሓት ዓሳ ጥዑም ማይ ኣብ 1904 ኣብ ግዜ መግዛእቲ ጣልያን ድሒር እውን ኣብ ግዜ መግዛእቲ ኢትዮጵያ ብኣዝዩ ትሑት ዓቐን ፈሊሙ የግዳስ ድሕሪ ናጽነት ኣብ 1994 ጸኒሐውን 2008 ዳግም ምስትንፋስ ብምዝራእ ብንኣሽቱ ዓሳታት ጀሚሩ ብዕቱብ ኣገዳስነቱ ተፈሊጡ ክነጥፍ ዝጀመረ ኣብ ዘን ዝሓለፈ 7 ዓመታት እዩ። ማእከል ምርምር ዓሳታት ጥዑም ማይ ኣብ 2000 ዓመተ ምህረት ኣብ ማይ ስርዋ ተመስሪቱ ቀንዲ ዕላምኡ ንምዕባለ ስራሓት ዓሳ ጥዑም ማይ ብፍላይ ኣብ ምዝራእን ምክትታልን ዓሳታት ምሕያል እዩ። የግዳስ ብሰንኪ ዝተፈላለዩ ጸገማት ከምቲ ዝድለ ክምዕብላ ይጸንሐን። ኣብዚ እዋን ብፍላይ ኣብተን ዓበይቲ ፋብሪካታትን ኢንዱስትሪታትን ዝውንና ከተማታት ብከለ ኣከባቢ ገኒኑ ክርአ ካብ ዝጅምር ዓመታት ተቐፂሩሎ ከም ሳዕቤኑ ኣብ ጥዕና ደቂ ሰብ እንስሳታትን ኣትክልትን ኮታስ ኣብ ባህርያዊ ጸጋታት ዘውርዶ ዘሎ ሃስያ እናዓበየ ይመጽእ ኣሎ። ኦልዮ ብርሻቶ ዝሃለኸ ዘይቲ ሞተር ኮይኑ ኣብ ጥዕናን ኣከባብን ዝኸትሎ ኣሉታዊ ሳዕቤን ብዙሕ እዩ። ንሓፈሻዊ ትርጉምን ባህርያትን ኦልዮ ብርሻቶ ኣመልኪቱ ኣብ ዞባ ደቡብ ሓላፊ ጨንፈር ኣከባቢ ኣቶ ተኪኤ ተክለ ሚካኤል ዝሃቦ መብርሂ ቀሪቡሎ። ኣብ ዓምዲ ልቦናን ፍልስፍናን መበል 10 ክፋል ዓንኬል ሓሳባት ኣብዚ ግዜ እዚ ኣብ ዓለምና ማእለያ ዘይብሎም ሓበሬታታት እዮም ዘለው። ብመንጽሩ ኣብ ናይ ቋሕሰም ግዜ ውሳነ ክንወስድ ንሕተት ኣለና። ኣብ ከምዚ ኩነታት መጎታዊ ኣተሓሳስባ ከም ፋና ንጻረን ርትዓውነትን ኮይኑ የገልግል ኣሎ። መጎታዊ ኣተሓሳስባ ንሕልኽላኽ መዓልታዊ ናብራ ብዓወት ንኽንሰግር ዝሕግዘና ፍሉይ ክእለት እዩ። መዓስ ዝጥራይ ብቑዕ ውሳነ ንኽንወስድ ንግድላት ብጽፈት ንኽንፈትሕ ከምኡውን ንሳዕቤናት ተግባርና ንኽንርዳእ ይሕግዘና። ብዙሓት ሰባት ንመጎታዊ ኣተሓሳስባ በብዝመስሎም ክትርግምዎ ይህቁን እዮም። መጎታዊ ኣተሓሳስባ ክእለት ብወድዓዊ ኣገባብ ሓበሬታ ምትንታን ምግምጋም መርትዖ ከምኡውን ርትዓዊ ፍርዲ ምሃብ እዩ። ንግምታት ኣብ ምልክት ሕቶ ምእታው ንድጉላት ክብርታት ምስትብሃል ከምኡውን ንብቑዕነት መጎታት ምግምጋም የጠቓለል። መጎታውያን ሓሰብቲ ብስምዒታት ወይ ዝዋገታት ብቐሊሉ ኣይጥምዘዝን እዮም። ብምንጽሩ ውሳነ ንኽወስዱ ኣብ ስነ ምጎትን መርትዖን እዮም ዝምርከሱ። ኣብ ዓምዲ ዳየሪ ናብ ጽምወይ ክምለስ ጠጥዒ ደብዳቤ ፍቕረይ ኣካለ ልበይ ናፊቐ ዝብሉ ዛዕባታት ዳየሪ ተኣንጊዶም። ኣብ ዓምዲ ደልኣባብ መበል 10 ክፋል ትሕዝቶ ታሪኽ ምን ሰኣል ዓስር ሖል ፈጅአት ሓቴዶል ቀሪባ። ኣብ ዓምዲ ዓማር ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ባረንቱ ኣቶ ናትናኤል ዮናታን ንሓፈሻዊ ምዕባለታት እታ ንኡስ ዞባ ዝሃቦ መብርሂ ንረክብ። ኣብ ዓምዲ መስጅል ሓፈሻዊ ባይቶ ውድብ ሕቡራት ሃገራት ናብ ግብራዊ ስጉምታት ዝሰጋገረሉ እዋን መዓስ ኮን ይኸውን ብዝብል ብዶክተር ኣሕመድ ሓሰን ዳሕሊ ናይ ዝተጻሕፈ ትሕዝቶ ትርጉም ቀዳማይ ክፋል ቀሪቡ። ኣብ ዓምዲ ዕንጀረ ንኡስ ዞባ ከርከበት ካብ ጎዳኢ ልምዲ ክሽበ ጓል ኣንስተይቲ ጌና ሓራ ዘይወፀት ንኡስ ዞባ ዓንሰባያ ወኪል ኣገልግሎት ዜና ንኡስ ዞባ ቁርደት ብዛዕባ ዝኣመልኪቱ ምስ ኣመሓዳሪ ኣደመመር ደቂ ኣንስትዮን ሓላፊ ጨንፈር ጥዕናን ናይ ዘካየዶ ቃለ ምሕተት ይጸንሐና። ኣብ ዓምዲ ፍሬ ካድም ንትካል መፍረደርሁ ኣዳል ዞባ ዓንሰባ ኣብ ናይ 23 ዓመታት ተመክሮን ዘረጋገጸቶ ዓወታትን ዝድስስ መበል ካልኣይ ክፋል ትሕዝቶ ቀሪቡ። ኣብ ዓምዲ ሸባብ ናይ ዘመንና 10 ብሉጻት ቴክኖሎጂያዊ ምዞታት ብተርታ ተዘርዚሮም። ኣብ ዓምዲ ሕብርበሮ ምቁር ካሪምላታት ኣብ ኣስናን ዘውርዶ ጉድኣት ምስላታት ቋንቋ ትግረ ወርሒ መጋቢት ኣብ ገድሊ ህዝቢ ኤርትራ ዝብሉ ዛዕባታት ኣንጊዳ።
ኣብ ዓምዲ ፈንዋዓዳት ጾም ስዒቡ ኣብ ዝበዓል ዒዳ ልፈጥር ብኹሉ ክሰዓብ ዝግብኦ ቅቡል ተግባራት ተዘርዚሮም ኣለዉ። ኣብ ዓምዲ ጌማይ ስያሳት ዓለም ለኻዊ ሕጊ ባሕሪ ተዳሲሱሎ። ኣብ ጋዜጣ ኤርትራን ፕሮፋይል ኣብ ሆርን ኦፍ ኣፍሪካ ጆርናል ናይ 1978 ሕታማት ሕዳርን ታሕሳስን ዝሰፈረ ንነዊሕ ሰረት ዘለዎ ሃቐነታት ዋኒን ባሕሪ መራሕቲ ኣቢሲንያ ብጭብጥታት ዝገልጽ which way to the sea please ዘርእስቱ ሰነዳዊ ጽሑፍ ሶማላዊ ኑረዲን ፈራሕ ወፂኑ ረኽቦ። ኣብ ዓምዲ ስፖትላይት ኣብ ኤርትራ ኣብ ምቁጽጻር ሕማም ዓባይ ሰዓል ዝተረጋገጹ ዓበይቲ ዓወታት ተዳሲሶም ኣለዉ። ኣብ ዓምዲ Q&A ነዊሕ ቃልሲ ንርጉጽ ዓወት ብዝብል ብቋንቋ እንግሊዝኛ ንዝጸሓፈ ደራስን ናይ ማሕበራዊ ሚድያ ተነጣጣፍን ኣማኑኤል በኢደ ማርያም ዘላሊ ትሕዝቶ ይጸንሐና። ኣብ ዓምዲ ሓሳባት መበል 46 ክፋል ሕብረተሰብ ካበይ ናበይ ብኸመይ ስርዓት ኣትከመ ምልጋእ ግቡእን መሰልን ዜጋታት ሓላፍነትን ተሓታትነትን ኣመሓደርቲ ዘነጽር ዓንቀጻትን ንኡስ ዓንቀጻትን ዝሓዘዩ ከምዚ ድማ ይብል። ደቂ ዓዲ ከገብርዎ ዝግባእ ስርዓት ደቂ ዓዲ ጭቃ ዝሃቦም ትእዛዝ ክፍጽሙ ግብኦም እዩ። ኣብ ዓዲ ሰብ እንተሞተ ገሊኦም ኣብ ኣውያት ማለት መርድእ ክኸዱ ገሊኦም ድማ ጉድጓድ ወይ መቃብር ክኹዕቱ ዝግብኦም። ኣብ ዓዲ ዝተረኽበ ነገር ኩሉ ጽቡቕ ይኹን ክፉእ ይኹን ብሓደ ኮይኖም ክገብርዎ ዝግባእ። ዓዲ ዘስመርዎ ዝበተነ ፈንጺጉ ካብ ፍቐዶም ዝወፀ ሕልቂ ንዓዲ ይኽሕስ። ብዕድመ ሸምገለ ብጽሕ ውላድ ሓዳር ዘይወፀ ኣብ ብርኩ እንተለዎ ከንድብኡ ክእዝዝ ይግባእ እዩ። ውላድ ዘይብሉ ሰብ 70 ዓመት ዝገበረ ክእዘዝ ኣይግባእን እዩ። ኣብ ባይቶ ኣብ ወፈራ ህውከት ማለት ባእሲ ተረኺቡ ጭቃ ሓዞ ወይ ሓዝዎም ኢሉ ኣዚዙ ደቂ ዓዲ እንተኣበዩ ክልተ ሕልቂ ይኽሕስዎ። ደቂ ዓዲ ስጋ ሃሪፎም ከብቲ እንተሓረዱ ንጭቃ ልሳነ ማንካ ይህብዎ። ካብ ኣብ መርዓን ተስካርን ቅዱስ ዮሃንስ እተሓደት ከብቲ እውን ንጭቃ ልሳነ ማንካ ይግባዩ። ናይ ጎደቦ ከብቲ ክትሓልፍ ከላ ኣብ መሬት እንተተጠብሐት እውን ልሳነ ማንካ ክረክብ ግቡእ እዩ። ልሳነ ማንካ ዝበሃል ድማ ዳዊትን ልሳንን እዩ። እዙይ እንትኸልእዎ ብሰለስተ ሽማግለ ይኽሕስዎ። ከብቲ ኣብ ዒላ ወይ ናብ ተኼላ ኣትያቶ ድንገት ረኺቡ ኣብ ዋፃኒ ኢልዎ ዝኣበየ ሕልቂ ይኽሕሶ። ናይ ጸርፍን ኣርበድን ድማ ከምኡ እዩ ስርዓቱ። ኣድጊ ጽዕነት ኣውዲቑ ዋንኡ ኣጻዕነኒ ኢልዎ ዝኣበየ ሕልቂ እዩ ዝከዓስ ይርከቦ። ኣብ ዓምዲ ሸባብ ንኡስ ዓምዲ ሓሳባት ሃየ መንእሰይ ኣርክቦ ጅግና ብዝብል ናዶ ማለት ጸላኢ ዝምክሓሉ ን9 ዓመት ኣብ ግንባር ናቕፋ ዝዓረደ ናይ ጸላኢ ኣሃዱ ምንባሩ ሳላዛ ዜማ ክበርሃለይ ክኢል እዩ። ጸላኢ ድሕሪ ስዕረቱ ተፈጥሮውን ዘሪናዩ ኣብ ዝበሎ ቦታ ንኽንዲ ዓመታት ምጽንሑ ንዘመነ ገድልና ከም ዝነዋሕ ገይሩ እዩ። ምኽንያቱ ድሒሩ ዝሰዓበ ዓወታት ኣንፈት ናጽነት ዘነጸረ ብምንባሩ ናደው ንምድምሳስ ኩሉ ዓይነት ስልቲ ናይ መጥቃዕቲ ተጠቒምና ኢና ኣካይድናዮ ኢሉ ጀነራል ስብሓት ኤፍሬም ኣብ ሓደ ኣጋጣሚ ክዛረብ ሰሚዐዮ ነይረ። ስለዚ እቲ ከም ሰብ ዝሓስብ ከም ስጋ ዘይለበሰ ፍጡር ምረት ዝጸውር ተጋዳላይ ንስልትታት መጥቃዕቲ ከም ኣባል ዓንጌራ ኣብ ውሱን እዋን ዛዚምዎ ማለት እዩ። ንዓወታት ይከኣሎ ኣብ ምድምሳስ ናደው እዚ ኣብ ዝሰምዓሉ ህሞት ከዓ ካብ ዝኽሪ ምድምሳስ ናደው እዚ ዝኽሪ ይከኣሎ ተባሂሉ ክትካእ እምነ። እዚ ስም ምጽውዑ ጥራይ ግዲ ባሂ ዘይበለኒ ኮይኑ ምስጢር ዓወት ሰውራዊ ቃልስና ረቂቕ ጥበብ ዝሓለፈ ውጥን እዩ። ጸላኢ ንነዊሕ ዓመታት ነቕፋ ኣፉ ሃሃቢሉ ከቃሙታን ከሎ ህዝባዊ ግንባር ግን ኪኖ ግንባራት ነቕፋዩ ዝሓስብ ነይሩ። ብዝተረቐቐ ስልቲ ኣብ ሳልስቲ ሙሉእ ብምሉእ ናደው እዚ ከም ዝተደምሰሰ ታሪኽ ዝነገረና ሓቂ እዩ። ተገዳላይ ገረዝጌር ውጩ ኣብ እዋን ምብጋስ መጥቃዕቲ ንሰራዊቱ ሎሚ ኣብ ተሓመድበ ክንሳተፍ ኢና ምስ በሎም እቲ ንጹር ዕላማን ኒሕን ዝዓጠቐ ተገዳላይ ዝሃቦ ግብረ መልሲ ኣዝዩ የደንቐኒ። ዓይነይ ከፊተ ንወለዶይ ከም ዘቋምቶ ንውሽጠይ ከም ዝሓቶን ይገብረኒ ተጠቒሱ። ኣብ ዓምዲ ስድራ ቤት ምስ ወደ ያረኽብን ብዝብል ኢዮብ ሰመረ ኣብርሃም እዚ ኣብ ስእሊ እትዕዘብዎ ዘለኹም እዩ። ንሱ ኣብ ፈለማ 1907 ኣትዩ ኣብ መንደፈራ ተወሊዱ። መበቆል ዓዱ ድማ ኮት መውሊዕ ምዃኑ ወላዲቱ ኣደ ዮሃንሱ ይሕብራ። ኣብዚ ግዜ እዚ ዕድሚኡ ከባቢ 54 ዓመት ገይሩ ዘሎ ኢዮብ ሰመረ ኣቦኡ ኣቶ ሰመረ ኣብርሃም
ኣውቲስታ ሃይወይ ዝነበሩ ኮይኖም ንሱ ወዲ 7 ወርሒ እንከልዮም ብሞት ካብዚ ዓለም ተፈልዮም። ኢዮብ ሰመረ ወዲ 20 ዓመት ምስ ኮነ ምስ ናይ ወጋሕታ ኮይኑ ንኽገደል ናቕፋ ኸይዱ ነይሩ እዩ። እንተኾነ ብሰንኪ ዝነበሮ ናይ ጥዕና ፀገም ካብ ሰራዊት ተፋንዩ ንገዝኡ ተመሊሱ። ብድሕሪዚ ብምኽንያት ስራሕ ናብ ዓሰብ ብምኻድ ከም ኣውቲስታ ኮይኑ ካብን ናብን ዓሰብን ኣዲስ ኣበባን ይመላለስ መንበሩ ወላዲቱ ይሕብራ። ኣብ ዓሰብ እናተቐመጠ ከሎ ድማ ካብ ሓንቲ ኢትዮጵያዊት 2 ቆልዑ ከም ዝወለደ ኣደ ዮሃንሱ ብተወሳኺ ይሕብራ። ብድሕሪዚ ኢዮብ ሰመረ ቅድሚ ወራር ወያነ 1998 ምስ ኣደ ደቁ ብምዃን ናብ ኣዲስ ኣበባ ኸይዱ ኣብኡ ይቕመጥ ከም ዝነበረ ሓበሬታ ረኺበን። ኣብ ኣዲስ ኣበባ ከዓ ከም ኣውቲስታ ኤምባሲ ፈረንሳ ኣብ ኢትዮጵያ ኮይኑ ይሰርሕ መንበሩ ሰሚዐን። ናይ ወላዲት ነገር ኮይኑወን ዳሃይ ውላደን ካብ ምጥያቕ ዘይዓረፋ ኣደ ዮሃንሱ መሓሪ ወደን ካብ ኣዲስ ኣበባ ናብ ጎንደር ከም ዝቐየረ ኣጣይቐን ፈሊጠን። ኣብ ዓምዲ ዛዕባ ሎሚ ጥልዋ ዳግመ ምምላስ ፕሬዚደንት ትራምፕ ንሃገራት ኤውሮጳ እዚ ካልኣይ እብረ ስልጣን ትራምፕ ንሃገራት ኤውሮጳ መንጽሮርዩ ኮይኑወን። እቲ ዝዓበየ ፀገም እቲ ብድርኺት ምምሕዳር ባይደን ዝኣተውኦ ኩናት ዩክሬን እዩ። ትራምፕ ኣብ ጉዳይ ዩክሬንን ኪዳን ሰሜን ኣትላንቲክ ኔቶ ዝተኸተለ ፖሊሲ ባዕልኻ መሪሕ ኮንካ ኣብ ፀድፊ በፂሕካ ነፍስኻ ጥራይ ምውፃእ ዝዓይነቱ ጥልመት እዩ ኮይኑወን። ሃገራት ኤውሮጳ መኻዚኖታት ኣፅዋርን ክሳብ ዝጉሕጉሓየን ንዩክሬን ክሕግዝኣ ፀኒሐን። እዚ ኩሉ ገይረን ከብቃዓ ትራምፕ ጉዳይ ዩክሬን ብሰላም ንምፍታሕ ኣብ ዝግበር ርክባት ሃገራት ኤውሮጳ ከም ዘይሳተፋ ምግባሩ ኣብ ዓቕሊ ጽበት እዩ ሸሚምወን። ብተወሳኺ ምስሓብ ኣሜሪካ ካብ ዓበይቲ ስምምዓት ዓለም ከምኡውን ትራምፕ ዝኽተሎ ዘሎ ዘይንቡር ቁጠባዊ ፖሊሲ ሃገራት ኤውሮጳ ምስ መምሕዳራት ኣሜሪካ ሰሚረን ክኸድኦ ዝጸንሐ መገዲ ናብ ድንጉር ጎደና ብምእታው ኣብ ውሽጣውን ኣህጉራውን ጉዳያት ሕንፍሽፍሽ ኣኸቲሉለን ከም ዝርከብ ተንተንቲ ዓለማዊ ፖለቲካ ይገልጹ። ከም ዝፍለጥ ሃገራት ምዕራብ ብመንገዲ ማሕበራዊ መራኸቢታትን ንኹናት ሩስያን ዩክሬንን ቅልውላው ዩክሬን ከምኡውን ወራር ሩስያን ካልኦት ስያመታትን ብምሃብ ነቲ ኩነታት ከም በድብድኦ ጸኒሐን እየን። እዚ ሕጂ ብተበግሶ ትራምፕ ጀሚሩ ዘሎ መስርሕ ሰላም ዘግሃዶ ነገር እንተሎ ከዓ እቲ ኩናት ኣብ መንጎ ሩስያን ዩክሬንን ዘይኮነስ ኣብ መንጎ ሩስያን ኣሜሪካን መንባር እዩ። ኩናት ዩክሬን ኣብ ምዕራግን ምስዋርን ዝለዓለ ተራ ክጻወታ ዝጸንሓ ሃገራት ኤውሮጳ ሕጂ እውን እንተኾነ ንዩክሬን ቢልዮናት ዶላራት ዝዋግኡ ኣጽዋር ካብ ምሕጋዝ ኣይተዓገታን ዘለዋ። ኣብ ዓምዲ ልምዓት ሕርሻዊ ልምዓት ገርሰት ኣብ መዓልታዊ መነባብሮ ነበርቲ ንዘለዎ ኣበርክቶ ተዳሲሱ ንረኽቦ። ኣብ ዓምዲ ሚን ሁና ወሁናክ ኣብ ዓመተ 2025 ዝኸበሩ ጫማታት ደቂ ኣንስትዮ ካብ ዓይነታት ዓሳ ካብ ወርቂ ዝኸብር ካብ ጽጉማን ዝተወልዱ ናይ ምዕባይ ሓላፍነት ዝተሸከመ ሆስፒታልን ይርከብዎን። ኣብ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ዛዕባታት ተኣንጊዶም። ኣብ ዓምዲ ጥዕና ውፅኢታውን ዘቤታውን ፍወሳታት ንነድሪ ሓናት ብዝብል በረድ ቀይሕ ሽጉርቲ ናይ ቱፋሕ ኣሸቶ ቆፅሊ ሪሓን ዝንጅብልን ኣይስክሬምን ተጠቒሶም። ኣብ ዓምዲ ትንተና ዜና ፍርዲ ፈረንሳዊት ፖለቲከኛ ማሪን ላፐን ከም ዛዕባ ሰፊሩሎ። ላፐን እትርከቦም 8 ላዕለዎት መራሕቲ ሃገራዊ ሰልፍን ካልኦት 12 ሓጋገዝትን ካብ 2004 ክሳብ 2016 ኣብ ዝነበረ እዋን ንሕብረት ኤውሮጳ ዝተሰልዐ ገንዘብ ብምጥፍፋእ ንዝሓለፈት 9 ዋርሕ ተኸሲሶም ድሕሪ ምጽናሕ ኣብ ቤት ፍርዲ ፓሪስ ገበነኛታት ኮይኖም ድሕሪ ምርካቦም ንማእሰርቲ ከም እትፈርዱ ዝዝከር እዩ። ላፐን እቲ ኣጠፋፊኣቶ ዝበሃል ዘሎ ገንዘብ ኣብ ውልቃዊ ረብሓ ብምውዓላ ዘይኮነስ ናብ ካዝና ውድባ ኣመሓላሊፋ ተባሂልያ እቲ ን4 ዓመታት ንኽትፍረድ ዝገበራ ክሲ ቀሪቡላ ዘሎ። ብዘይካዚ እታ ፖለቲከኛ ኣብ 2027 ኣብ ዝካየድ ፕሬዚደንታዊ ምርጫ ከይትወዳደርን ንዝመጽእ 5 ዓመታት ድማ ኣብ ዝኾነ ፖለቲካዊ ንጥፈታት ከይትሳተፍን ኣጊድዋ ኣሎ። ኣብ ዓምዲ ቃለ ምሕተት ኣብ ሃገራዊ ቁፅፅር መድሃኒትን መግብን ሚኒስትሪ ጥዕና ኣሃዱ ፋርማኮሎቪጂላንስ ኣባል ዝኾነ ፋርማሲስት ሄቨን ዮሃንስ ንኣሉታዊ ጎንታት ኣካላት የግዝፉ ተባሂሎም ዝኣቱ ዘይሕጋውያን መድሃኒታት ብዝምልከት መብርሂ ሂባ ትርከብ። ኣብ ዓምዲ ማህደር ጀጋኑ መበል 5 ክፋል ዝኽርን ዲያርን ዋርሳይት ቀሪቡሎ። ኣብ ሸሸቢት እቲ ምትልላኽ ዝበዝሖ ውግእ ደዋ ይበለን። ጸላኢ ክሳብ ሸሸቢት እኳን ተተደፍአ ብዕለት 22 እውን ከቢድ ግጥም ዋዕለ።
ፀላኢ ዓቕሚ ሰራዊትና ጾርን ስለ ዝደረበ ብዕለት 23 ነትመጥቃዕቲ ብዝተዓጻጸፈ ደረጃ ኣስፍሖ ምስ ከምዚ ዝበለጸ ቅጢ ቅርጺ መከላኸሊ ቦታ ናይ ተኸባቢ እውን ንሰራዊትና ኣይሓገዞን ፀላኢ ኣብ ልዕልቲ ዝነበሮ ናይ ዕጥቅን ዓቕሚ ሰራዊትን ጸብለልታ ንመስሎኺ ዘገልግል ሃጓፋትን ጣሻታትን ስለ ዝረኸበ ብኹሊትና ካርመና ጀመረ ንኹነታትን ኣሰላልፋ ፀላእን ኣብ ግምት ዘእተው ሓለፍቲ ሰራዊት ወገን ድማ ንድሕሪት ንኽነዝልቕ ወሰኑ ኩነታት ከም ዝተቐየረን ናይ ምዝላቕ መደብ ከም ዘሎን ዘረጋገጸ መርሒ ሓይልና ተኽላይ ክደኽማንየን ኢሉ ንዝገምገመና ገለ ኣባላቱ ጸዊዑ ንዕነ ውግኣት ሒስክን ውፃ ብምባል ነቶም ብእግሮም ዝሳለዩ ብጾት እናሓገዝና ናብቲ መኻይን ዝሓልፋሉ መስመር ክንሓልፍ ኣዘዘና ብወገና ፍጹም ኢልና ኣበናዮ ምኽንያቱ እቶም ውግኣት ብጾት ንሓድሕዶም እናተሓጋገዙ ክኸዱ ዝኽእሉ ክነሶም ንዓና ምስኣቶም ክንወፅእ ምሕባሩ ካብ ሓልዮት ዝነቐለ ምዃኑ ስለ ዝተረዳእና ካብ ብጾትና እኮ ኣይነበልጽኒና ኢልና ክንኣብዮ ፈተና ኣዚዘክን ኣለኹ ግዜ ኣይተትፋለይ ንውግኣት ሓግዞኦም ምስኣቶም ውፃእ ምስ በለና ግን ከምቲ ዝበለና ነቶም ብጾት እናሓገዝና እናሳለና ናብቲ ሰፊሕ ጽርግያ ወፃና ኣብ ዓምዲ ካብ ዞባታት ኣፍላጋት ምዕራባዊ መታሕቲ ኤርትራ እቲ ንኤርትራ ብማእከል ሰንጢቕዋ ካብ ሰሜን ንደቡብ ዝጓዓዝ ምዕራባዊ ጎላጉል ከበሳ ንምዕራብን ሰሜንን ዘሎ ኣንፈት ብረኽኡ እናጎደለ ብምዕራባዊ ጎላጉል ኣቢሉ ሱዳን ይበጽሕ ካብ ከበሳታት ኤርትራ ዝወርድ ዝናብ ድማ ነቲ ቅርፂ መሬት እናተኸተለ ዝበዝሕ ክፋሉ ናብ ምዕራብ ገጹ ይፈስስ ኣብ ከበሳታት ዝርከቡ ንኣሽቱ ሩባታትን ዓበይቲ ኣፍላጋትን ነቲ ካብ ከበሳታት ዝብገስ ዝናብ ማይ ናብ ምዕራብ ሱዳን ይወስድዎ ዝሽፍንዎ ቦታታት ገፊሕ ስለ ዝኾነ ድማ ዝስከምዎ መጠን ናይቲ ካብ ኣጻድፍ ጥራይ ዝተወህለለ ማይ ልዕልቶም ውሕዳት ናብ ቀይሕ ባሕሪ ዝወርዱ ሩባታት እዩ ዝብገሰሉ ማይ ክዕወ ጸቢብ ስለ ዝኾነኻ ምንጪ ዋሕዞም እቲ ኣብ እዋን ክረምቲ ዝሃርብ ዝናብ እዩ መረብ ካብ ኣስመራ ንደቡብ ኣብ ዘሎ ዞባታት ማለት ኣብ ከባቢ ድባርዋን ካብ እምባ ጥቐራን ንሰሜን ዘሎ ጎቦታትን ተበጊሱ ንደቡብ ይጓዓዝ መረብ ነዊሕ ምስከደ ኣብ ላዕለዋይ ሸነኹ ኣብ መንጎ ኤርትራን ኢትዮጵያን ከም ተፈጥሮኣዊ ዶብ የገልግል ኣብ ፍርቂ መስመሩ ድማ ኣብ ኤርትራ ናብ ሰሜን ናብ ምዕራባዊ ጎላጉል ኣላጊሱ ናብ ምዕራብ ይቐጽል ይርከቦ ኣብ ዓምዲ ንቑሕ ደመና ካብ ፍልቀት ናብ ሰውራ ዘሰጋገረ ኩነት ዝብል ዛዕባ ቀሪቡ ኣብ ዓምዲ ወቕፋ ፈንያ ዝተፈላለዩ ዓለም ለኻዊ ስነ-ጥበባዊ ፍጽምታት ተኣንጊዶም ኣብ ዓምዲ ሸባብያት ብሃማማትአን ዝተወደበ ሃገራዊ ቅነ ምህዞን ሰንዓን ዝደስስ ሪፖርታጅ ይጸንሓና ኣብ ዓምዲ ፍረ ጻዕሪ ኣገባብ ምክልኻልን ምቁጽጻርን ጋንሽራ ብዝምልከት ሓላፊ ኣሃዱ ምክልኻል ብቕሊ ዞባ ጋሽባርካ ኣቶ ነኣምን ዕብዮ ዝሃቦ ሞያዊ ሓበሬታ ንረከብ ዓምዲ ኩርናዕ ተምሃሮ ታሪኽ ዘመነ ተሃድሶ ኣምራት ስነፍልጠት ግብራዊ ኣብነታት ሕግታት ኒውተን ቀሪቦም ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ሕማም ኣእምሮ ብዝብል እዞም ስዕቡ በብእዋኑ ክረኣዩ ዝኽእሉ ምልክታት ሕማም ስነ ኣእምሮ ካብ መቕርብ መሓዛን ስድራ ቤትን መርሓቕ ዝፈትዎምን ዘዘናግዖምን ነገራት ምግዳፍ ብዝሕ ድቃስ ወይ ዋሕዲ ድቃስ ምንጽብራቕ ብብዝሒ ምብላዕ ወይ ኣዝዩ ውሑድ ምምጋብ ተስፋ ናይ ምቑራጽ ስምዒት ምህላው ትሑት ኤነርጂ ወይ ጻዓት ምህላው ብቐጻሊ መነቓቕሕቲ ነገራት ምጥቃም ከም በዓል ኣልኮል ሽጋራን ሓሽሽን መሳሊ መዓልታዊ ዘተግብሮም ዝነበሩ ስራሓት ዘይምትግባር ንኣብነት ስራሕ ምኻድ ጸብሒ ምስራሕን ወዘተን ንኻልኦት ዘይስማዕን ዘይረአን ነገራት ክሰምዑን ክሪኡን ምስ ጀምሩ ከም ዝርከብዎም ተገሊጹ ኣብ ዓምዲ ተርሙማ እቲ ዘይተማሃረ ኣገልጋሊ ጽውጽዋይ ስእሊ ኩርናዕ ከልቢ ኣብ ዕረፍቲ ዝብሉ ህፃናት ጠቀስ ትሕሶታት ይርከቡ ዓምዲ ደቂ ኣንስትዮ መጎጎ ኣድሓነት ንብዓት ኣዴታት ዝሓበሰት ድንቂ ምህዞም ኣዴታት ኤርትራ ከዓ ኣብ ዝሓለፈ 20 ዓመታት እቶን ከኣጉዳን ሓውኽና ክሳን ከለዋ ካብ ዘጋጥመን ዝነበረ ዒግታትክን ንብዓትን ከተድሕነን ዝኻለት ብደቂ ሃገር መሃንድሳት ዝተማህዘትን ብቐሊሉ ኣብ ቤተን ተኺለን ክውንንኣ ዝኽእላን ዘመናዊት መጎጎ ስለ ዝረኸባ ኣድሓነት ክብላ ሰሚንኣ እዛ ሎሚ ዝበዝሐ ክፋላት ኣብ ከባቢና ብዝርከብ ባህርያዊ ነገራት ብቐሊሉ እትስራሕ ብኹለንትንኣ ነታ ቅድሚኣ ዝጥቀማላ ዝነበራ ባህላዊት እቶን እትመሳሰል ግን ከዓ ብውሑድ ዓቕን ዕንፀይቲ ግፋፍ ክቦ ወይ ፋንድያ ቀሸም ባኮታት ወይ ወረቓቕቲ ጌርካ ንስድራ ቀለብ ሰሙን ዝኸውን ጣይታን ቅጫን ብሓደ ግዜ ክትስንክተላ እትኽእል ትክን ጥቐርን ዘይትፈጥር
ፀዓት ኣብ ምቁጣብ መወዳድርቲ ዘይብላ መጎጎድ ሓነት ኣብዚ እዋን ዳርጋ ኣብ ኩሉ ገጠራት ኤርትራ ተኣታትያ ትርከብ ተጠቂሱ ኣብ ዓምዲ ምን ሁና ወህናግ ዝነኣሰ ዝነፍር ሮቦት 200 ሚልዮን ዕድመ ከም ዘለዎ ዝተገልጸ ኣሰር ዳይናሶር ኣብ ኣውስትራልያ ብሰንኪ ቆርበቱ ፍሩታ ተመን ዝተጸውዐ ምቁር ፍሩታ ወዲ 92 ዕውት ተቀዳዳማይ ማራቶን ይርከብዎም ኣብ ዓምዲ ዝርዓወ እትሳድ ንፕሮጀክት ሕርሻ ዘራእትን ጥሪትን ኣብ ዞባ ጋሽባርካ ዝድስስ ትሕዝቶ ሰፊሩሎ ንጥፈታት ሕርሻ ደቡባዊ ምዕራብ ዞባ ጋሽባርካ ን10 ንኡሳን ዞባታት ተሰነይ ጎልጅ ሻምብቆ ሞልቂ ሞጎሎ ባረንቱ ሃይኮታ ላዕላይ ጋሽን ጎኘን ዘጠቃለለ ንፕሮጀክታት ሕርሻ ገርሰት ፋንኮጽሞ ፋንኮራዊ ዓሊግድር ዓዱ ዑመር ተሰነይ ከታይን ኣብ ቅድሚ 4 ዓመት ጀሚሩ ድማ ዓተር ብምዝራእ ዝፈለመ ሰንበል ከባቢ ባድመ ሓቂፉ ንጥፈታቱ ዘሰላስል እዩ እዚ ሕርሻዊ ፕሮጀክታት እዚ ኣብ ኩለን ዘን ከቢለን ዝተጠቕሳ ነቁጣታት ኣብ 5 ዓበይቲ ጽላታት ከፋፊሉ መደባቱ የሰላስል እቶም መደባት ቀዳማይ ምፍራይ ኣሕምልትን ፍረታትን ካልኣይ ኣብ ወቅቲ ክረምቲ ዝዝርኡ ኣዝርእቲ ሳልሳይ ምርባሕን ምስባሕን ጥሪት ራብዓይ ንግዲ እንስሳ ሓምሻይ ድማ ንህዝቢ ናጻ ኣገልግሎት መሃብ ዝብል እዮም ኣብ ዓምዲ ወሓታል ጢፈል ዝተፈላለዩ ንህፃናታት ዘናጋዕትን መሃርትን ትሕሶታት ይጸንሑና ኣብ ዓምዲ ተቃሪር ተመራመርቲ ጃፓን ካንሰር ንምቁጽጻር ዝኽእል ሜላታት መምሃዞም ተሓቢሩሎ ኣብ ዓምዲ ኦፒንየን ምሕያል ደቂ ኣንስትዮ ውሑስ መስመር ሃገራዊ ዕቤት ዘላቕ ምዕባለን ምዃኑ ዝገልጽ ጽሑፍ ወፂኡ ኣብ ዓምዲ ስፖትላይት ድሕነት ዜጋታት ማእከል ዝገበረ መርሓ ጎደና ምዕባለ ኣብ ባይታ ኤርትራ ንዘጋህዶ ጭቡጥ ውጽኢታት ተዳሲሱ ኣብ ዓምዲ ካልቸር ኤንድ ኣርትስ ንደሴት ድሒል ዘላሊ ትሕዝቶ ቀሪቡ ኣብ ዓምዲ ኦፒንየን ኤርትራ ጉጉይ መረዳእታታት ባዕዳውያን እናበድህት ዝተኸተለቶ ሓራ መስመር ዝምልከት ትሕዝቶ ሰፊሩ ኣብ ዓምዲ Q&A ንዝለዓለ ዲፕሎማ ፊፋ ክዓትር ዝበቕዐ ዳይሬክተር ቴክኒክ ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ዳንኤል ዮሃንስ ዘላሊ ትሕዝቶ ሰፊሩሎ ዝኸበርኩም ተዓዘብቲ ቴሌቪዥን ኤርትራ ንሎም ዝተዳለወ መደብ ዳህሳስ ሕትመት ኣብዚ ይፍጸም ሰላም